ከመይ ጸኒሕኩም ክቡራት ሰማዕትና? ሙሉእ ትሕዝቶ ዜና እንሆ። ንምክትታልኩም ብኽብሪ ዝዕድም ላናይ ተስፋዝጊ። ብቐዳምነት ቀንዲ ነጥብታቱ። ቤት ትምህርቲ ንግዲ ደንደን 462 ተምሃሮ ኣመሪቓ። ጨንፈር ሚኒስትሪ ጥዕና ዞባ ደቡባዊ ቀይሕ ባሕሪ ኣብ ምምዕባል ዓቕሚ ሰብ ዘተኮረ ስልጠና ሂቡ። ኣሜሪካ ዲፕሎማስያዊ ዝርርብ ንምብርባር ዘኽእል ሓድሽ ስትራቴጂ ከተቕርብ ሰሜን ኮርያ ጸዊዓ። ዝርዝራት ዜና። ኣብ ከተማ ኣስመራ ተደኲና እትርከብ ቤት ትምህርቲ ንግዲ ደንደን ንኽልተ ዓመታት ከተምህሮም ዝጸንሐት 333 ደቂ ኣንስትዮ ዝርከብኦም 462 ተምሃሮ ትማሊ 27 ሰነ ብሰርቲፊኬት ኣመሪቓ። ምሩቓት ካብ ዝተፈላለያ ዞባታት ዝተዋጽኡ ኮይኖም ብዓውድታት ኣተሓሕዛ፣ ሕሳብ፣ ሴክሬታርያል ሳይንስ፣ ምሕደራ ዋኒንን ላይብረሪ ሳይንስን እዮም ተመሪቖም። ሓላፊ ቤት ትምህርቲ ንግዲ ደንደን ኣቶ ሃብተገርግሽ ቴድሮስ ኣብ ዘስምዖ ቃል፣ እቲ ዝዓበየ ጸጋ ሃገርና ዓቕሚ ሰብ ስለ ዝኾነ፣ ኣብዚ ጸጋ እዚ ወፍሪ ምግባር ድርብ መኽሰብ ከም ዘለዎ ንተመክሮ ሃገራት ጠቒሱ ሰፊሕ መብርሂ ድሕሪ ምሃብ፣ እዞም ብክልሰ ሓሳብን ሞያን ሰልጢኖም ንምምራቕ ዝበቕዑ መንእሰያት መርኣያ ናይቲ መንግስቲ ኤርትራ ኣብ ምምዕባል ዓቕሚ ሰብ ዘካይዶ ዘሎ ወፍሪ ከም ዝኾኑ ኣብሪሁ። ኣብ ሚኒስትሪ ትምህርቲ ሓላፊ ጨንፈር ምክትታልን ምርግጋጽን ብቕዓት ኣቶ መዓሾ ገብረትንሳኤ ኣብ ዘስምዖ ቃል፣ ብሉጽ መስርሕ ምምሃርን ምስትምሃርን ንምርግጋጽን ዝሰላሰል ዘሎ መደባት ብምጥቃስ፣ ተመረቕቲ ንዝተማሃርዎ ዓውዲ ብውፉይ ስራሕ ህዝቦም ከገልግሉሉ ትጽቢት ከም ዝግበረሎም ገሊጹ። ኣብቲ ኣጋጣሚ ካብ ነፍሲ ወከፍ ዓውዲ ብሉጽ ውጽኢት ንዘመዝገቡ ተምሃሮ፣ ከምኡውን ብሉጻት መምህራንን ኣብ መስርሕ ምምሃርን ምስትምሃርን ኣበርክቶ ዝገበሩ ኮሚቴ ወለድን ሜዳልያን ወረቐት ምስክርን ተዓዲሉ። ቤት ትምህርቲ ንግዲ ደንደን ሎሚ ዓመት ንመበል 17 ግዜ እያ ተመርቕ ዘላ። ጨንፈር ሚኒስትሪ ጥዕና ዞባ ደቡባዊ ቀይሕ ባሕሪ ኣብ ምምዕባል ዓቕሚ ሰብ ዘተኮረ ስልጠና ን25 ኣባላቱ ሂቡ። እቲ ስልጠና ብቐንዱ ኣብ ሜላታት ምክልኻልን ፈወሳን ተመሓላለፍቲ ሕማማት ብሓፈሻ፣ HIV ኤድስ ድማ ብፍላይ ዘተኮረ ምንባሩ ወኪል ኤሪና ሓቢሩ። ኣብቲ ስልጠና ብክልሰ ሓሳብን ግብርን ዝተሰነየ ንምኽርን ማዕዳን ዝምልከት ኣስተምህሮ እውን ተዋሂቡ። ሓላፊ ጨንፈር ሚኒስትሪ ጥዕና ዞባ ደቡባዊ ቀይሕ ባሕሪ ኣቶ ኣሰፋው ነጋሽ ኣብ ዘስምዖ መዛዘሚ ቃል፣ ሰልጠንቲ ዝቐሰምዎ ትምህርቲ ንዝጸንሖም ኣፍልጦ ዝድርዕ ምዃኑ ብምጥቃስ፣ ብግብሪ ክሰርሕሉ ተላብዩ። ኣብ ንኡስ ዞባ ሓጋዝ ዓድታት ከርመድ፣ እንጭናቕ፣ ዓዲ ንሱር፣ ለንሽያን ጊደናን ኮም ዝሰረቱ ከባብያዊ ጽሬት ብምትእትታው ጥዕንአን ካብ ተመሓላለፍቲ ሕማማት ከውሕሳ ከም ዝበቕዓ ተሓቢሩ። ኣብቲ ንዝተሰላሰለ ዕማም ንምጽንባል ዝተኻየደ መደብ፣ ኣቐዲሙ ብሰንኪ ዘይንጹህ ኣከባቢ ኣደዳ ዝተፈላለዩ ሕማማት ክኾኑ ከም ዝጸንሑ ዝጠቐሱ ነበርቲ እተን ዓድታት፣ ሳላቲ ብኮም ደረጃ ዝተዓመ ስራሓት ግና ጽሬት ከባቢኦም ከም እተዋሕሰ ገሊጾም። ሞያውያን ከባብያዊ ጥዕና ብወገኖም፣ ኣብቲ ንኡስ ዞባ ብሰንኪ ጉድለት ጽሬት ዝኽሰቱ ሕማማት ንምቁጽጻር 51 ዓድታት ኮም ዝሰረቱ ከባብያዊ ጽሬት ከም ዘተኣታተዋ፣ እዚ ድማ 80 ሚእታዊት ካብ ነበርቲ እቲ ንኡስ ዞባ ከም ዘጠቓልል ብምሕባር፣ ህዝብን ምምሕዳራትን ንዘርኣይዎ ምትሕብባር ሞጊሶም። ኣብ ጨንፈር ሚኒስትሪ ጥዕና ዞባ ዓንሰባ ሓላፊ ከባብያዊ ጥዕና ኣቶ ብርሃነ ገብረኪዳን፣ ዓድታት ንዘርእዮ ዘለዋ ተበግሶታት ብምምጓስ፣ ምትእትታው ኮም ዝሰረቱ ከባብያዊ ጽሬት ካብ ሕማማት ዓይኒ፣ ቆርበት፣ እዝኒ፣ ውጽኣት፣ ከምኡውን ኣራስንቲ ሕማማትን ካልእን ከም ዘናግፍ ኣረዲኡ። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ምምሕዳር ዋሽንግተን ካብ ኒኩለሳዊ ህላወ ነጻ ብዛዕባ ዝኾነ ዞባ ሓውሲ ደሴት ኮርያ ንምምስራት ክካየድ ዝጸንሐ ዲፕሎማስያዊ ዝርርብ ንምብርባር ዘኽእል ሓድሽ ስትራቴጂ ክቕርብ ትጽበ ከም ዘላ ሰሜን ኮርያ ኣፍሊጣ። ላዕለዋይ ዲፕሎማሰኛ እታ ሃገር ኣብ ዝሃቦ መግለጺ፣ ፕረዚደንት ኪም ጆንግ ኡን ንምብርባር ዲፕሎማስያዊ ጻዕሪ ዝምልከት ክሳብ መወዳእታ ናይዚ ዓመት ኣቐሚጥዎ ዝጸንሐ ናይ ግዜ ገደብ እናተቓረበ ይመጽእ ከም ዘሎ ብምንጻር፣ ምምሕዳር ዋሽንግተን ግዜ ከየጥፍአ ሓድሽ ስትራቴጂ ከቕርብን ዘተ ዘለዎ ቅሩብነት ከረጋግጽን ጸዊዑ። እዚ ብወግዓዊት መደበር ቴሌቪዥን ሰሜን ኮርያ ዝተቓልሐ መግለጺ፣ ምምሕዳር ዋሽንግተን ንዘተ ድሌት ከም ዘለዎ ይገልጽ እኳ እንተሃለወ፣ ብኣንጻሩ ግን ተኹታኹን ተጻባእን ስጉምትታት ክወስድ ምጽንሑ እዩ ገሊጹ። ወግዓዊት መደበር ቴሌቪዥን ሰሜን ኮርያ እቲ ተኹታኹን ተጻባእን ተባሂሉ ንዝተጠቕሰ ስጉምትታት ኣየነጸረቶን። ኣፈኛ ሚኒስትር ጉዳያት ወጻኢ ሰሜን ኮርያ ኣብ ዘውጽኦ መግለጺ ግን፣ ምምሕዳር ፕረዚደንት ትራምፕ ነቲ ኣብ ልዕሊ ሰሜን ኮርያ ኣጽኒዕዎ ዝጸንሐ እገዳታት ከናውሖ ምውሳኑ፣ ቀጥታዊ ጥሕሰት ናይቲ ፕረዚደንት ኪምን ፕረዚደንት ትራምፕን ኣብ ሲንጋፖር ኣብ ዘካየድዎ ርክብ ዝተበጽሐ ስምምዕ ምዃኑ እዩ ሓቢሩ ነይሩ። ኣሜሪካ ኣብ ልዕሊ ግዙፍ ቻይናዊ ኩባንያ ቴክኖሎጂ መራኸቢታት ህዋዌ ኣጽኒዓቶ ዘላ ቁጠባዊ እገዳ ከተልዕሎ ኣፈኛ ሚኒስትሪ ንግዲ ቻይና ጸዊዑ። እቲ ኣፈኛ ትማሊ 27 ሰነ ኣብ ከተማ ቤጂንግ ኣብ ዝሃቦ ጋዜጣዊ መግለጺ፣ ምምሕዳር ኣሜሪካ ንመትከላት ናጻ ዕዳጋ ብምጥሓስ ብጉልባብ ሃገራዊ ድሕነት ኣብ ልዕሊ ህዋዌን ካልኦት ኩባንያታት ቻይናን ኣጽኒዕዎ ዘሎ እገዳ ንረብሓታት ቻይናን ኣሜሪካን ብኣሉታ ይጸልዎ ከም ዘሎ ኣረዲኡ። ኣብ መንጎ ኣሜሪካን ቻይናን ንኹሉ ዘርብሕ ንግዳዊ ዝምድና ንምምስራት ዘኽእል ባይታ ንምጥጣሕ፣ ምምሕዳር ፕረዚደንት ትራምፕ ኣብ ልዕሊ ኩባንያ ህዋዌን ካልኦት ኩባንያታት ቻይናን ኣጽኒዕዎ ዘሎ እገዳ ብህጹጽ ከልዕሎ ተማሕጺኑ። ኣፈኛ ሚኒስትሪ ንግዲ ቻይና ንጻውዒት እዚ ዘቕርብ ዘሎ፣ ፕረዚደንት ዶናልድ ትራምፕን ቻይናዊ መዘንኡ ሺ ጂንፒንግን ጎኒ ጎኒ እቲ ጽባሕ ኣብ ከተማ ኦሳካ ጃፓን ዝካየድ ዋዕላ መራሕቲ ሃገራት ጉጅለ 20 ተራኺቦም፣ ብዛዕባ እቲ ኣብ መንጎ ሃገራቶም ተኸሲቱ ዘሎ ንግዳዊ ዘይምቅዳው ክዘራረቡ ምዃኖም ኣብ ዝግለጸሉ ዘሎ እዋን እዩ። ክልቲኦም መራሕቲ ኣብ ርክቦም፣ ነቲ ተፈጢሩ ዘሎ ንግዳዊ ዘይምቅዳው ንምፍታሕ ኣብ ዘኽእል ስምምዕ ክበጽሑ ተኽእሎ ከም ዘሎ ፕረዚደንት ትራምፕ ብቕድሚ ትማሊ ኣብ ዝሃቦ መግለጺ ሓቢሩ ኣሎ። ይኹን እምበር፣ ኣብ ስምምዕ ክበጽሑ እንተዘይክኢሎም፣ ኣሜሪካ ኣብ ልዕሊ ኩሉ ዓይነት ፍርያት ቻይና ተወሳኺ ቀረጽ እታው ክትስልዕ ተዳልያ ከም ዘላ ፕረዚደንት ትራምፕ ኣፍሊጡ ኣሎ። ክቡራት ሰማዕትና፣ ዜና ኣብዚ ይፍጸም።